ሓደ ወዲ ኣብ ዓለም ዘድሊ ነገር እንተሃልዩ መልሓስ እዩ ኢሉ ተዛሪቡ ነይሩ። ኣነ ከም ውልቀይ ነዚ ነገር ኣይኣምነሉን ነይረ። ምኽንያቱ ኩሉ ሰብ በብናቱ ስለ ዝዛረብ ምዝራብ ኣየድልን ይብል ነይረ። ካብ ምዝራብ ንላዕሊ ናይ ስቕታ ዓቕምና ክንዕበ ኣለና ዝብል ኣረኣእያ እዩ ነይሩኒ። ግና ካብ ዝኾነ ግዘ ናብዚ ናይ ምዝራብ ዓቕሚ ኣድላዪ ዘይኮነስ ሓይሊ ከም ዘለዎ ተረዳእኹ። ዝዛረብ ሰብ ብብዙሓት ሰባት ናይ ምእማን ዕድል ዝለዓለ እዩ። ንዝኾነ ነገር ብመልሓሱ ክድልሎ እዩ ዝሙክር። ዝበዝሕ ግዘ ኸዓ ይሳኸዐሉ። ከምዚኦም ዓይነት ዝመሰሉ ሰባት ንሰባት ብጣዕሚ እዮም ዝጉድኡ። ንዝፍጽምዎ ስሕተትን ጌጋታትን ብዘለዎም ናይ ምዝራብ ዓቕሚ እንዳሸፈኑ ጌጋ ከም ዘይብሎም ገይሮም ንሰባት ብምእማን ኣብ ርእሲ ጌጋ ጌጋ እንዳወሰኹ ነቲ ሰብ ይጎድእዎ። እዞም ሰባት ክበዝሕ እንተሎ ሙሉእ ዝኾነ ዓርሰ ምትእምማን ስለ ዘለዎም ንዝኣመኑሉ ነገር ንድሕሪት ከይበሉ እዮም ዝፍጽምዎ። ብዛዕባ ከምዚኦም ዝበሉ ሰባት ክሓስብ ኣይደልን ነይረ። ግና ኸዓ ምሕሳብ ሓሊፉ ናይ ዝኾነ ጓል ኣንስተይቲ ዛንታ ምስ ሰማዕኹ ሙሉእ ሓሳበይ ናብኡ ኮይኑ። እዛ ምሽክነይቲ ጓል ሄዋን ብሰንኪ ሓደ መልክዐኛ ወዲ እያ ህይወታ ክበላሾ ክኢሉ። ከይደለየት እንዳሃለወት ዝደልዮ ነገር የግድዳ። ህይወታ ኣብ ሕልኽላኽ ኣብ ሓደጋ ኣእትይዎ። እዛ ጓል ማርታ እያ እትበሃል። ብሰንኪ ኣቦኣ ህይወታ ኣብ ጸገምን ኣብ ድኽነትን ተጸሚዳ ዘሕለፈት ጓል ኣንስተይቲ እያ። ኣዶ ማርታ ዝኾነት ትርሓስ ገና ኣብ 9 ዓመታ እንዳሃለወት እያ ሓዳር ገይራ። ትርሓስ ምስ ወለዳ ኣብ ሓደ ገጠር እያ ትነብር ነይራ። ኣብ ገጠር ከዓ ዝተለመደ ዓይነት ባህርያት ኣሎ። ንሱ እውን ከዓ ናይ ጓል ኣንስተይቲ ትሕተ ዕድመ መርዓ እዩ። ትርሓስ ናይ 9 ዓመት ዕሸል እናሃለወት እያ ወለዳ ምስ ዘምጹላ ንኽትምርዖ ተገዲዳ። ኣብዚ ነገር እምቢ ምባል ስለ ዘይከኣል ሓሳብ ወለዳ ተቐቢላ። ምስ ካብኣ ብሰለስተ ዕጽፊ ዝዓቢ ወዲ ተመርዐወት። ኣብ ሓዳር ንኸባቢ 2 ዓመት ምስ ጸንሑ ትርሓስ ነብሰ ጹር ኮነት። ኣብዚ ግዘ ሰብኣይ ትርሓስ ኣይናተይን ክብል ጀመረ። ትርሓስ ቆልዓ እውን ስለ ዝኾነት ናብ ምንም ወፂኣ ስለ ዘይትፈልጥ ብመልሓሱ ተገረመት። ገና ቆልዓ እውን ስለ ዝነበረት ደፊራ ክትከራኸሮ ኣይከኣለትን። ምኽንያቱ ከዓ ብጣዕሚ እያ ትፈርሖ ነይራ። ዝነበራ መማረፂ ምስ ወለዳ ምዝራብ እዩ ነይሩ። ንሱ እንተገበረት እውን ግና ወለዳ ተዓገስዮ ክኣምነሉ እዩ ኢሎም ገጽ እንዳኸልኡ ምስኡ ንኽትጸንሕ ገበርዋ። ናይ ምውላዳ ሰዓት ኣኺሉ ድሕሪ ብዙሕ ጻዕሪ ምስ ወለደት በዓል ገዝኣ ዘይናተይ ኣይዕብን ኢሉ ካብ ገዝኡ ኣባረራ። ትርሓስ ካብ ገዝኣ ወፂኣ ናብ ወለዳ ብምኻድ ምስ ወለዳ ኮይና ንጓላ ምዕባይ ትጅምር። በዚ ምኽንያት ከዓ ማርታ ናይ ወላዲ ኣቦኣ ፍቕሪ ከይረኸበት ኣዲኣ ካብ ዘምጸቶ እናተጠቐመት ብጸገም ትዓቢ። ከምዚ ኢላ ማርታ ጓል 7 ዓመት ምስ ኮነት ትርሓስ ካሊእ ወዲ ተመርዐወት። ኣብዚ እዋን እቲ ኣይጓለይን ዝበለ ጓለይ እያ ክብል ጀመረ። ንትርሓስ እውን ንኽትህቦ ነገራ። ትርሓስ ጓሉ ስለ ዝኾነት ክትክልክሎ ስለ ዘይትኽእል ንዝተወሰነ መዓልቲ ንኽትሞክሮ ኢላ ሓበቶ። ንሱ እውን ሓዳር መስሪቱ ወሊዱ እዩ ነይሩ። እታ ሰበይቱ ንማርታ ክትፈትዋ ኣይከኣለትን። ምኽንያቱ ከዓ ናይ ደቃ ቦታ ከይትወስደላ ብምስጋእ እዩ ነይሩ። በዚ ስግኣታ ዝተለዓለ ከዓ ምንም ጽቡቕ ገጽ ኣይርእየታን። ብጣዕሚ እያ ተረሓሓቓን ሕማቕ ናብራ ተንብራን ነይራ። ማርታ ነገር ቆልዓ ከምዚ ጌራትኒ እንዳበለት ነቦኣ እንትትዛረቦ እንተ ንሱ ከዓ ምስ ሰበይቱ እንዳደገፈ ንማርታ ይጸርፋ። ምስኡ ኮይና ሕማቕ ኣነባብራ እንዳነበረት ከባቢ 2 ወርሒ ምስ ጸንሐት ምስ ሰበይቱ ከይተሰማምዐት ብምትራፋ ምስ ሰበይቱ ንኸይተባእሶ ናብ ኣዲኣ ኣባረራ። ማርታ ምስ ኣዲኣ እናነበረት ንጸገም ንምስዓር ይጽዕራ። ኣዲኣ ዋላ ሓድሽ ሓዳር ትመስርት፣ ግና ኸዓ ንሱ እውን ሓደ ከምአን ምንም ዘይነበሮ እዩ ነይሩ። ቀትርን ለይትን ንለውጢ ዋላ እንተሰርሓ ግን ኣይከኣላን። በዚ ምኽንያት ከኣ ማርታ ኣብ 14 ዕድሚኣ ትምህርታ ኣቋሪጻ ኣብ እንዳ ሰብ ምስራሕ ጀመረት። ናይ ሰባት ረስሓት እናጽረየት ብእትረኽባ ገንዘብ ንገዝኣ እንዳሓገዘት ትምህርታ ገደፈቶ። ማርታ ብትምህርታ ብጣዕሚ እያ ንፍዕቲ። ክሳብ ሻምናይ ክፍሊ በጺሓ ተቋርጾ። ብትምህርታ ካብ ቀዳማይ ክሳብ ሳልሳይ ደረጃ እንዳሓዘት እያ ትመሃር ነይራ። ግናኸ ጸገም ናይ ገዝኣ ስለ ዝዓብለላ ትምህርታ ንኽተቋርጽ ተገዲዳ ናይ ጽሬት ሰራሕተኛ ኣተወት። ኣዲኣ ብዙሕ ደኺማን ጽዒራን ኣእመነታ እሞ ንመምሃራና ኣዕሊላ ምስቶም መምሃራና ተዘራሪባ ናይ ሻምናይ ክፍሊ ክልላዊ ፈተና ንኽትወስድ ገበረት። ኣብዚ ግዘ ጽቡቕ ውጽኢት ኣምጺኣ ናብ ታሽዓይ ክፍሊ ሰገረት። ብትምህርታ ጽቡቕ እንዳተኸታተለት ናብ ዩኒቨርሲቲ እንትትሓልፍ ካብ ኣዲኣ ተፈልያ ከደት። ኣብ ናይ ዩኒቨርሲቲ ግዜኣ ሓሳባ ሓንቲ እያ ነይራ፣ ቀልጢፋ ትምህርታ ወዲኣ ስራሕ ንኽትሕዝ ጥራሕ። ብመልክዓ ብዙሕ ኣብ ዘእቶ ዝበሃል ኣይነበረን፣ ማለት ብዙሕ ዝጋነን ጽባቐ ኣይነበራን። በዚ ምኽንያት እውን ካብ ቆናጁ ቆልዑ ሪኦም ዘሸግሩ ሰባት ርሒቓ እያ። ኣብ ዩኒቨርሲቲ እንትትመሃር ብዙሕ እናሓሰበት እያ ነይራ። መቸም ኣብ ዓድና ሓደ ጸገም ኣሎ እንድዩ፣ ንሱ ኸኣ ዝተመረቐ ሰብ ስራሕ ኣይረክብን። ንሱ እንትትሓስብ እንታይ ክትሰርሕ ከም ዘለዋ ትሓስብ። 3 ዓመታት ከም 30 ዓመት ርሒቐናኣ። ብኽንደይ ሓይሊ ተጸጊማ ወደአተን። ከምቲ ዝፈርሐቶ እውን በቲ ዝተመረቐትሉ ዲፓርትመንት ተሪፋ ካሊእ ዓይነት ስራሕ ክትረክብ ኣይከኣለትን። በዚ ኸኣ ኣብዚሓ ክትጨናነቕ ጀመረት። ኣማራጺ ምስ ሰኣነት ኣብ ሓደ እንዳ ሃፋትም ገዛ ከም ናይ ምግቢ ሰራሕተኛ ኮይና ኣተወት። ሳላ ኣዲኣ ብዙሕ ነገር እያ ተማሂራ። ኣዲኣ ትርሓስ እንዳ ሰብ እንዳሰረሐት ስለ ዘዕበየታ፣ ማርታ ኸኣ ምስኣ ትኸድ ስለ ዝነበረት ኩሉ ዓይነት ዘበለ ሞያ ብውሕሉል መንገዲ እያ እትሰርሖ ነይራ። ንሱ ክኢላ ስለ ዝነበረት ከኣ ብውሑድ ክፍሊት ኣብ እንዳ ሰብ ተቖጺራ ትሰርሕ። ምስቶም ዘስርሕዋ ገዛ ጽቡቕ ዝኾነ ኣቕርቦት እዩ ነይርዋ። ከም ጓሎም ስለ ዝርእይዋ ብዙሕ ኣይትጨናነቕን ነይራ። ትሰርሕ፣ ካብ ዝሰርሐቶ ኸኣ ንወላዲታ ተካፍላ። ኣዲኣ ጸገም ስለ ዝበርትዓ ንማርታ ምስ ወለደት ካሊእ ቆልዓ ኣይወለደትን፣ ኣይደገመትን። ማርታ መንበሪ ገዝኣ ኣብቲ ትሰርሐሉ እዩ ነይሩ። እዚ ሓሳብ ዘምጹላ ባዕሎም እዮም። ምኽንያቱ ቁርሲ፣ ምሳሕ፣ ድራር ብትኩሱ ስለ ተቕርበሎም እናተመላለሰት ከይደኽማን ከይትዝንግዖምን ብምሕሳብ ኣብኡ ምስኦም ሓደ ክፍሊ ሂቦምዋ እያ እትነብር። በዚ ዝተለዓለ ኸኣ ዝተወሰነ ዕረፍቲ ይስምዓ። ምኽንያቱ ናብ ኣዲኣ እንትትከይድ ብጣዕሚ ስለ ትርበሽ ኣብኡ ምዃን እያ ትመርጽ። እቶም ዘስርሕዋ ገዛ ብጣዕሚ ርህሩሃትን ለዋሃትን ካብ ምዃኖም ዝተለዓለ ዓመት በዓል እንትኸውን ነዲኣ ንኽትሕግዝ ብርክት ዝበለ ገንዘብ እዮም ዝህብዋ። ሓደ መዓልቲ እዩ። እዚ መዓልቲ ሰንበት እንትኸውን ናይ ትንሳኤ ዓመት በዓል እዩ ነይሩ። ብተለምዶ እቶም ገዛ ዓመት በዓል እንተ ደኣ ኮይኑ እክብ ኢልካ ምውዓል እዮም ዝፈትዉ። ከካብ ዝተፈላለየ ቦታታት ተኣኪቦም ኣድሚቖም የብዕልዎ። ኣብታ ዕለት እውን ብዙሓት ቤተሰብ እንትእከቡ ሓደ ነታ በዓልቲ ገዛ ሓዋ ዝኾነ ሳሙኤል እውን ነይሩ። ማርታ ካብ ትኣቱ ቅድሚ ሕዚ ኣብ ዝነበሩ በዓላት ብስራሕ ምኽንያት ኣይተረኸበን ነይሩ። ሽዑ መዓልቲ ግና ንሱ እውን ከምቶም ካልኦት ኣብቲ ገዛ ተረኺቡ ናይቲ በዓል ተኻፋላይ ኮነ። እቲ በዓል ሓሊፉ ኩሎም እንትኸዱ ሳሙኤል ካብ ዝመጽእ ብዙሕ ስለ ዝገበረ ንኽጸንሕ ብዝሓተትዎ መሰረት ኣብቲ ገዛ ጸንሐ። ኩሎም ናብ ስራሕ እንትኸዱ ንሱ ኣብ ገዛ እዩ ዝውዕል ነይሩ። ካብኡ ብተወሳኺ ኣብቲ ገዛ ማርታ እውን ትውዕል ነይራ። በዚ ዝተመቻቸወ ምኽንያት ከኣ ምስ ማርታ ክቀራረቡ ጀመሩ። ብዕላል ዕላል ብዛዕባ ሓደ ሓደ እንተዕልሉ ብምንታይ ከም ዝተመረቐት እውን ነገረቶ። ከም ኣጋጣሚ ንሱ እውን ብናታ ዲፓርትመንት ተመሪቑ እዩ ዝሰርሕ ነይሩ። ማርታ ስራሕ ስኢና ከም ዝተሸገረት ነገረቶ። ንሱ እውን ከም ዝሕግዛ ቃል ኣተወላ። ነታ በዓልቲ ገዛ ማለት እውን ንሓፍቱ ፍቓድ ሓተታ እሞ መሊሱ ምስ ከደ ኩነታት ኣመቻችዩ ከም ዝድውለላ ንማርታ ቃል ኣተወላ። ማርታ ኣብ ሳሙኤል ዓብዪ ተስፋ ኣሕዲራ ስርሓ ትቕጽል። ሳሙኤል ናብቲ ዝሰርሐሉ ዓዲ ምስ ከደ ኣብቲ ዝሰርሐሉ ዝነበረ ቦታ ዘሎ ናይ ስራሕ ዕድልን ክፍተትን ተረኺቡ ምስ ማርታ ዲፓርትመንት ዝተጣመረ ቦታ ተረኸበላ እሞ ስልኪ ደዊሉ ንኽትኸይድ ነገራ። ማርታ ብዝተመረቐትሉ ስራሕ ምርካባ ኣመና ደስ በላ እሞ ነዲኣ ነጊራ ነታ ተስርሓ ኸዓ ኣመስጊና ናብ ሳሙኤል ከደት። ካብቲ ትሰርሐሉ ዝነበረት ገዛ ዝዋሕለለቶ ዝተወሰነ ገንዘብ ስለ ዝነበራ ኣብኡ ኸይዳ ጽብብ ዝበለ ገዛ ተኻርያ ናይ 3 ወርሒ ገዛ ኸራይ ከፈለት። ስርሓ ብሞያኣ ስለ ዝነበረ ብስርሓ ኣመና ሕጉስቲ ኾነት። እንዳሰርሐት ነዲኣ ትሕግዝ። ኣብዚ ናይ ህይወት ጉዕዞ ምስ ሳሙኤል እናተቐራረበት እያ እትኸይድ ነይራ። ሳሙኤል ሓደ ሓደ ግዘ ናብ ናይ ማርታ ገዛ እናኸደ ብሓደ ኮይኖም እንዳተጻወቱ ቡና ይሰትዩ። ካብ ዕለት ናብ ዕለት ቅርርቦም እንዳሰጠመ እንትኸይድ ሳሙኤል ኣብ መንጎ ናይ ፍቕሪ ሕቶ ንማርታ ኣቕረበላ። ማርታ ብሃንደበታዊ ሕቶ ፍቕሪ ተደናጊጻ ንምውሳን ጸገማ። ግና ኸዓ ካብ ዘለዋ ጸገም ንኽትገላገል ኢላ እሺ ክትብሎ ወሲና እሺ በለቶ። ሳሙኤል ንፍቕራዊ ሕቶኡ ኣወንታዊ መልሲ ምስ ረኸበ ኣብ ሓጺር ግዘ ንኽምርዓው ሕቶ ኣቕረበላ። ማርታ ሓደ ግዘ ዝኣተወቶ ነገር ንኽትወጾ ስለ ዘይከኣለት እሺ ኢላ ተቐበለቶ እሞ ኣብ ዝሓጸረ እዋን መርዓ ፈጺሞም ብሓደ ተጠራኒፎም ምንባር ጀመሩ። ኣብ ሓደ ናይ ስራሕ ቦታ እንዳሰርሑ ብሓደ እንዳነበሩ ሓዳሮም ይመርሑ። እንተ ኣብ መንጎ ግና ሃንደበት ናይ ሳሙኤል ጸባይ ተቐየረ። መዓር እንትበዝሕ ዒር ይብል ከም ዝበሃል ኣብ ሓጺር ግዘ ዝነበሮ ፍቕሪ ግዲ ወዲኡ ኮይኑስ ንማርታ ብዙሕ ከኽብራ ኣይከኣለን። ኣብ ደስ ዝበሎ ኣብ ደገ ይሓድር፣ ኣብ ደስ ዝበሎ ኸዓ ናብ ማርታ ይመጽእ። ማርታ በዚ ነገር እዚ ሕጉስቲ ኣይነበረትን። ብተደጋጋሚ እንተነገረቶ ዋላ እንተ ንሱ ግና ከስተኻኽል ኣይከኣለን። ሕልፍ ሓሊፍዎስ ምሸት ምሸት ሰኺሩ እንዳመጸ ክወቕዓ ይጅምር። በዚ ነገር ብጣዕሚ እያ ኣማሪራ። እናተደጋገመ ብዝኸደ ቁጽሪ ንፋታሕ ኢላ ናብ ገዝኣ ከይኣቱ ገበረቶ። እንተ ሳሙኤል ግና ዝነበሮ መልሓስ ሓያል እዩ ነይሩ። ድሕሪ ዝተወሰነ ግዘ ሰለስተ ሽማግለ ዝኾንዎ ሰባት ሒዙ ብዙሕ ዘረባ እናተዛረበ ይቕሬታ ክትገብረሉ ተንበርኪኹ ሓተታ። ማርታ ሰለስተ ሽማግለታት ጠጠው ኢሎም እንትልምንዋ ስለ ዘይኽእላ እሺ ኢላ ተዓሪቓ ኣተወቶ። ንዝተወሰነ ግዘ ጽምም ኢላ ዋላ እኳ እንተጸንሐት ናብቲ ዝነበሮ ዓይነት ባህርያት ተመለሰ። ዝበለጸ ከጽግመላን ከሽግራን ጀመረ። ማርታ ንቓልን ንሃይማኖትን ብጣዕሚ እያ ተካርር። ተመሊሱ ናብ ዝነበሮ ሕማቕ ጸባይ እንትምለስ ነቲ ቃል ኢላ ክትዕገሶ ትጅምር። ግና ብጣዕሚ ምስ ከበዳ ተመሊሳ ንኽፈላለዩ ገበረት። ሳሙኤል ግና ብመልሓሱ ብምትእምማን መሊሱ ካብ ሽማግለ ውፅእ ኢሉ እሺ ኢላ ክትዕረቆ ሓደ ቀሺ ሒዙ ኸዓ ተመሊሱ ኸደ። ማርታ ብጣዕሚ ኸበዳ። ንቀሺ እምቢ ክትብል ኣይከኣለትን። ተመሊሳ ተዓረቐቶ። እንተ ሳሙኤል ግና ብቐሊሉ ዝመሃር ዓይነት ሰብ ኣይነበረን። ተመሊሱ ካሊእ ጌጋ ፈጸመ። እንተ እዚ ጌጋ ግና ኣመና ኸቢድ እዩ ነይሩ። ኣብ ልዕሊ ማርታ ደሪቡ ቆልዓ ከም ዝወለደ ሰምዐት። ኣብዚ እዋን ማርታ ካብ ንዕኡ ተውፅኦ ንባዕላ ክትወፅእ ደልያ ገዲፋቶ ኸደት። ንኽትምለስ ብዙሕ እንትሙክር እንተ ማርታ ግን ኣበየት። ምፍልላዮም ዝሰምዑ እንትሓትዋ ዝገበራ ብዘይምሕባእ ትነግሮም። ኣብዚ ግዘ ሳሙኤል ብጣዕሚ ተናደደ። ክትምለስ ዝደልያ ዝነበረ ሓሳቡ ቀይሩ ሕልኽ ሓዞ። ብሕልኽ ንኽምለስ ሓሰበ። እንተ ማርታ ግና ኣበየት። ኣብዚ ግዘ ሕማቕ ነገር ሓሰበ። ብሰብ ገይሩ ኣፈራርሓ ግና ክትምለስ ኣይከኣለትን። ስለ ዝፈርሐቶ እውን ከኣ ትፎቶ ስርሓ ገዲፋ ናብ ዓዳ ተመለሰት። እንተ ሳሙኤል ግና ዝገበረ ገይሩ ይቕሬታ ኢሉ ናብኣ ንኽምለስ ሓሲቡ፣ እንተ ንሳ እውን ነዚ ነገር ክትቅበል ኣይደለየትን። ሓደ ሓደ ግዘ ግና ካብ ኩሉ ግዘ ምጉዳእ ከም ማርታ ምውሳን ኣመና ጽቡቕ እዩ።